ሰላም ሰላም ክቡራት ተዓዘብቲ ኣብ ውሽጥን ኣብ ደገን ትቕመጡ፣ ብፍላይ ድማ ተኸታተልቲ ዙላ ሚድያ። ጂጂ ምዃነይ ካብ ኤክስፖ። ኣብ ጎነይ ዘሎ ብዙሕ ሌላ ዘድልየኩም ኮይኑ ኣይስምዓንን እዩ። ትፈልጥዎ ኢኹም ዝብል እምነት ስለ ዘለኒ ኸኣ መን ምዃኑ ኣይነግረኩምን እየ። እምበር ኢሳያስ ሳልሕ ራሻ ምበልኩኹም ነይረ። ኢሱ። ጂጂ። እንኳዕ ደሓን መጻኻ። እንኳዕ ደሓን ጸናሕካ ንስኻ ኸኣ። እንኳዕ ገጽ ንገጽ ኣራኸበና። እወ፣ ገጽ ንገጽ እኮ ካብ ዓንተወይ ኢና ተራኺብና ነይርና። ዳግማይ ገጽ ንገጽ ንረአ ኣለና። ኣብታ ካሜራ ማለት እየ። እወ፣ ጽቡቕ። ንምንታይ ኢኻ ራሻ ደራፋይ ኮንካ? እንድዒ፣ ክደርፍ ስለ ዘለኒ ድዩ? እቲ ተውህቦ ገለ ከይከውን። ቅድሚኡ እኮ ፈለኛ መገደ ነይረ፣ ኣብ መካኒክ ዝሰርሕ ነይረ፣ ገለ ኣይሰለጠንን። ዳሕራይ ሽዑ ከምዚ ኣብቲ ጽልዋ እቲ ገዛውትኻ ማለት መርዓታት ገለ ገለ ደድሕሪኦም እንዳኸድና ገለ፣ እቲ ተውህቦ ስለ ዝነበረ ኸኣ ነቲ ተውህቦ ናብ ካልእ ዓቕሚ እንዳደብካ እንዳደብካ ምስቶም ሓያላት ዝበሃሉ ቅድሜና ዝነበሩ እንዳለገብካ እንዳደለብካ ኣብዚ ደረጃ እዚ በጺሐ ማለት እዩ። ጽቡቕ። እቲ ጽልዋ እውን እቲ ገዛውቲ እውን ናይ ብዙሕ ከምኡ ደፍሪ፣ ብዙሕ ወላ ኩሉ የፍሪ ደኣ እምበር እቲ ደራፋይ ዝበሃል መብዛሕትኡ ኸኣ ካብቲ ዞባ ቃዛ ዝበሃል ምምሕዳር ኣባሻውል ዝበዝሐ ደራፋይ ከምኡ ኮይኑ ዝስምዐኒ። እወ፣ ብዙሓት ንኣብነት ዳዊት ሽላን ትብል ማለት እዩ። ካብኣቶም ዝወፀ ገዛውቲ ስኒ ደድሕሪኦም ከዓ ከምኡ ክሳይ ማለት እዩ። ሕጂ ከም ሞያ ትዓግበሉ ዶ? ወይ ብኻ ፈለኛሞ ኮይነ ወይ ብኻ መካኒክ ኮይነ ትብል ዶ? እወ፣ ስነ ጥበብ ሕጂ እኮ ዕድመ መወሰኺ እንድየ ዝብሎ ኣነ። ስነ ጥበብ ማለት ከምዚ ኩሉ ግዜ ስኒ ተሓጒስካ ትኸዶ ክስታይ እዩ። ሓዚንካ ትሰርሖ ገለ ገለ የለን። ማለተይስ ሓጎስ እዩ ኩሉ ስኒ፣ እዚ ብሙሉእ ነብስኻስ ክትደርፍ ከለኻ ገለስ ሓንጎልካስ ፋን ኾንካ ክትኣቱ ኣለካ። ናብ ዝኾነ ነገር ማለት እዩ። ወላ ሕጂ ንኣብነት ኮሜዳዊ ኢኻ። ተሓጒስካ ኢኻ ትኣቱ። ሓደ ሾርት ሙቪ ድዩ ወላ ሙሉእ ፊልም ዝሰርሕ ከዓ ሕጉስ እዩ። ሓንጎልካ ስኒ ወላ ሓንቲ ነገር ስኒ ባዶ እዩ። እንታይ ጥራይ ድመልእ ግጥሚ ወይ ዜማ ወይ እቲ ናትኩም ፖርሽን ገለምታት ገለገለ እንተደይ ኮይኑ ካልእ ክስታይ የለን። ኣብቲ ካልእ ኣብቲ ናይ ካልእ ዓውዲ ግን ብዛዕባ ንብረት ክትመጽእ ትኽእል፣ ገለ መለ ድኻም ኣሎ፣ ሃልኪ ኣሎ፣ ገለ ምስ ስነ ጥበብ ኣይወዳደርን እዩ። ስነ ጥበብ ንዓይ ዕድመ መወሰኺ ዝበለጸ ሞያ እዩ ክብሎ ይኽእል ኣነ ማለት እዩ ንዓይ። ብፍላይ ኣብ መርዓ ክትሰርሑ ከለኹም ከዓ በቲ ትኽፈሉ በቲ ከዓ ጠጥዑም ኢኹም ትበልዑ። ሓቀይ? ናይ መርዓውቲ ገለ እንዳበላዕኻ እዩ። እወ፣ ንስኻስ ኦርጋኒስት ነርካ እንዲኻ? እወ፣ ገዲፈዮ። ከመይ እሞ ሽዑ? ከመይ ተስተማቕሮ ነርካ ንስኻ? እወ፣ እንዳበላዕኻ እንዳሰተኻ። እሞ ሪኢኻ ሕጂ ቤላ እዩ ማለት እዩ፣ እ? እወ፣ ጽቡቕ። ባይዘወይ ግን ሕጂ ክነግረካ ስነ ጥበብ የቃልሎ ኣይኮንኩን ዘለኹ። ከቢድ እዩ፣ ጻዕርታት ሓተካ እዩ። ንኽድይቦ ገለ ኣነ እኮ ንእሽተይ እየ፣ ዝበጻሕክዎ ነገር የብለይን። ገና ኣብ ትምህርቲ ኢና ንርከብ ማለት ተዲእካ። እቶም ኣይ ኣቦ ሓጎታትና ድሕሪኦም ዘለዉ ኣቦታትና ስጋብ ዓበይቲ ኣሕዋትና ግን ዝሓለፎ መሰናኽል ኣብ ስነ ጥበብ ከቢድ እዩ ብጣዕሚ። ሕጂ ንዓና ንሕና ድሕሪ ናጽነት ስለ ዝመጻና ኩሉ ነገር ተዋዲዱ ምስ ጸናሕና ዓቢና ገለ ከምዛ ኣስተንፊስና ኢና ንሕና ንሰርሕ ዘለና። ኣብቲ ቀደም ዝነበረ ግን ሓደ እቲ ፍቕሪ ኣሎ፣ እቲ ፍቕሪ ሃገር ነይሩ፣ ተሓቢኦም እንዳሰርሑ ገለምታት ገለ ብዙሕ ነገር ዘሕለፍዎ መከራን ክሳይንስን ይረኣየካ እዩ። ጸርፊ እውን ነይሩ፣ ሕሜን ተባሂሉ፣ እ? ብጣዕሚ፣ ብጣዕሚ። ዋላ ኣብቲ ናይ ባህልና መጺኻ ከዓ እዚ ሓሜን፣ እዚ ከምዚ ገለገለ እናተባሃለ። ሕጂ ግን እቲ እንዳማዕበለ ምስ መጸ ኩሉ ነገር ማለት እዩ። ንሕና ኣብቲ ምዕቡል ግዜ ኢና ረኪብና ስነ ጥበብ። እቲ ዝበለጸ ሞያ እዩ ክብል እኽእል ኣነ ንዓይ። ጽቡቕ፣ ጽቡቕ ኣለኻ። ደራፋይ ተደይ ትኸውን እንታይ ምኾንካ ነርካ? ነዊሕ ዓመት ዝሰራሕኹ እኮ ፈለኛሞ እንድዩ። ዳርጋ 2 ዓመት ሰሪሐ ኣብ ምጽራብ ማሽን ገለገለ እሱ ኣይኣተኹን። ቅድሚኡ ግን እዚ ምጽቃጥ ዝበሃል ሽዑ ፎርኒካ እዩ ነይሩ። ከምዚ ሕጂ ኮፓለ ገለገለ ከይመጸስኒ ብፎርኒካ እዩ ዝግበር ነይሩ። ኣርማድዮ ከረድየንሳ እንዳቡን ገለገለ ንጸቕጠሎም፣ ንፍሕፍሐሎም፣ እታ እንዳቡን ንሳቶም ሰሚሮም ቡና ፋሕፊሕና ንኽሳይ ገለ ብዙሕ ነገር ደድልያ ንኽትውቀር ማለት እዩ። ስጋብ ከምኡ ደረጃ በጺሐ ነይረ። ብድሕሪኡ ግን ስነ ጥበብ ምስ ኣበልኩ፣ ቅድሚኡ ግን ዳርጋ 7 8 ወርሒ ኮንካ እንዳቢዘን ማለት እዩ። ምስ ኤፍሬም ዝበሃል መካኒክ ኣመና ዝነበረ ብሽዑ ግዜ 2002 ናብቲ መወዳእታ ሰለስተ እንዲ ገለ ቅድሚ መርዓ ምጅማረይ በቃ ኣብኣ ሰብ ኢለ ኣይሞያይን እዩ። ደይ ናተይ ስለ ዝኾነ ከዓ ገዲፈዮ። ቅድሚኡ ስዋእ ሓወይ ይቃንየለይ ነይሩ፣ ተኽለ ዝግረብየል ማለት እዩ። ክራር ገለ ገለ ብኣ እንዳፈተንኩ እንዳፈተንኩ መፅየ። ኣብቲ 2002 ፅቡቅ ክኢለ እያ ማለት እዩ። 2003 ሽዑ መርዓ ምስ ጀመርኩ ብድሕሪኡ እታ ሞያ ናተይ ኢለ ሒዘያ ደርፊ ማለት እዩ። ነኺስካ ሒዝካ። ነኺሰዎ። እወ፣ ሕጂ ኣነ ቁሩብ እንታይ ድየ ፈሪሐ፣ ካብ ፈለኛሞ ናብ መካኒክ ከይድካ ነርካ። ሕጂ ካብዚኣ ከዓ ነጢርካ ናብ ካልእ ከይትኸይድ ሰጊአ ነይረ እሞ ዕጉብ ኢኻ ትመስል ብስነ ጥበብ። ኢንፋክት እሞ ሕጂ ክንደይ ኮይኑ ኣሎ ጂጂ ሓወይ፣ 18 ናብ 19 ዓመት ይኸይድ ኣሎ እቲ መርዓታት ጀሚረ። ስነ ጥበብ ካብ ጅምር ኦልሬዲ 19 ዓመት ገለ ኮይኑ ኣሎ። ክቕይር ኢልካ ከም ወሰኻ ትሓስብ? ኣይሕሰብን። ጽቡቕ ኣለኻ። በቃ። ኣይትቕይርን ኢኻ። ኣይቅይርን እየ፣ ዘበን ሕጂ የለን። ኣብኣ ምስ ህዝብኻ፣ ዝለኣኸካ ህዝብኻ እንዳገበርካ ብስነ ጥበብ ምጉስጓስ ጥራይ። ጽቡቕ። ካልእ እንታይ ክብለካ ደልየ፣ ካልኦት ዝደረፍዎ እሞኒ እዋ እዚኣ ስብኻ ኣነ ደሪፈያ ትብላ ደርፊ ኣላ ዶ የላ? ብዙሕ እንድዩ ኣብ ዓድና ዝስራሕ ደርፍታት። ሓቂ ሓይሽ ይንኣስ ይዕበ ይድቀቕ ይፍረ ንዓይ ኩሉ ብሉፅ እዩ። ደርፈይ ኣውፂኻ ማለት እዩ። እቲ ደርፈይ ኣነ ደረፍኮ ንሱ ንህዝቢ እዩ ዝምልከት። ከም ሰማዓይ ኣነ ከም ሓደ ተራ ቲፎዞ ወይ ከዓ ሰማዓይ ከብል ተኮይነ ግን ካብቶም ኣባሓጎታትና ጀሚርካ ስጋብ እዞም ትማሊ ዘለና ብሉፅ ዝኾነ ስራሕ፣ ብሉፅ ዝኾነ ሙዚቃ፣ ኩሉ ነገር ይፈሪ ኣሎ እየ ዝብል። ግን ካብ ኩሉ ኣብሊፅካ ትሪኦ ሓንቲ ደርፊ ክትህሉ ትኽእል እያ። ናይ ኣሌክስ ካሕሳይ ማለት እዩ። ብጣዕሚ ደስ ትብለኒ እዛ ብሰማእታት ትድረፍ ዓመት ዓመት ትመፅእ፣ ፈፂመ ኣይርስዓካን፣ ሳላኻ ቀሲነ ኣነ ዋና መሬት ኮይነ ገለ ትብል፣ ብኻ ናተይ ኮይነ እያ ትብል እሳ። ኣብ ዜማኣ፣ ኣብ ግጥማ፣ ትሕዝቶኣ፣ ኩሉ ነገር ምስቲ ነቲ በዓል እቲ ተንፀባርቕ ዓመት ዓመት ምዃና ድማ ከምኡ ዓይነት ነባሪ ደርፍስ ክሰርሕ ደላ ኣነ ማለት እዩ። ብኻ ናተይ ኮይና እሳ ይብላ ናይ ኣሌክስ። ጽቡቕ። እትገጥም ዲኻ? ሰብ ዝሃበካ ጥራይ ዲኻ ትቕበል ዋላ ባዕልኻ ዜማን ግጥምን? ግጥሚ ኣይገብርኒ። ዜማ ግን ሓንቲ ካብተን ደርፍታተይ ኮለን ማለት እዩ፣ ዓቃለይ ትብል። ንሳ ሰሪሐ፣ ብድሕሪኡ ግን ዘዝመፀኒ ስለ ዝቕበል ዘለኹ ኣይፀላእኹን። ከዓ እቲ ዝመፅእ ዘሎ ዜማታት ገለ ከዓ ሓቂ ሓይሽ ዕድል እዩ። ከም እቲ ግዜ ገሊኡ ይስማዕ ገሊኡ ኣይስማዕን ገለ እምበር ንሓደ ደርፍኻ ስኒ ውላድካ እዩ ኖ ክትመፀካ ከሎስ ሰሚዕኻ ቅድሚ ናብ ህዝቢ ዝጉዕዝ እዚ ፅቡቕ ኢልካ ኢኻ ትሰርሖ። ምስ ተዘርግሐ ግን ህዝቢ ከዓ ናቱ ፈርድ ማለት እዩ። ሕጂ ኩሉ ደርፍታት ኣብ ሳይ ዘበል ስኒ ክደርፎ ከሎ ደራፋይስ ብሉፅ ስለ ዝኾነ ይደርፎ። ሰሚዐ ስለ ዝደርፍ ስጋብ ሕጂ ናተይ ዜማ ብዙሕ ኣይሰራሕኩን ኣለኹ። ሓንቲ ጥራይ ሰሪሐ ኣብ ህይወተይ ማለት እዩ። ጽቡቕ። ራሻ፣ ኣብ መስተ ከመይ ኢኻ? ትሰቲ ዶ? ዋይ፣ እንታይ ደኣ ከይብለና ማቴስ፣ ኣይሰክርን እየ እምበር ሰቲ። ዋላ ሓንቲ ስነ ጥበባዊ ሰታዩ ገለገለ በሃል። ሕጂ ንስነ ጥበባዊ ወኪለ ኣይኮንኩን ዝዛረብ ዘለኹ፣ ንውልቀ እየ ሕጂ ኣነ። ሰትየ ይጥዕሜ ከማን ኣይብለካን እየ። ድሕን ሕጉስ መኣዲ ረኺበ ደስ ኢሉኒ እየ ምስየ። ይዘናጋዐ፣ ይዕልለ፣ ሕሜታ ገለመለ ደይብሉ ብፍላይ ተኮይኑ ጥዑም መስተ ምሻሎ ተኮይኑ ከይሰኸርካ ግን ልብኻ ከየጥፋእካ ትዛረቦ ፈሊጥካ በስመ ኣብ ዲኻ በስሚላህ ኢልካ ገዛኻ ትኣትወሉ እንተኮይኑ ደስ ዝብለኒ እዩ። ግን መዓልታዊ ከምዞም ዝሰትዩ ሰባት ኣይኮንኩን። ኣብ ወርሒ እንተሰተኹ ክልተ ግዜ ገለ እየ። ሓደ መዓልቲ ግን ተሰኪሞም ከውፅኻ ርእዮ ብዓይነይ ማለት እዩ። ሽዑ ደቂስካ ድቃስ ወሲዶ ዝብል እምነት የብለይን። በዓል መን? ምናልባት ሰቲኻ ዶ ትኸውን? በዓል መን? እቶም ዘለዓሉኻ በዓል መን እሞ ክብሎም? መንገረኒ። ንዓኸ ገጀፍቲ እዮም። ርጉድ ኢሎም መልዕሉኻ ነይሮም። ተዘኪርካዮም? በዓል መን ሕራይ? ከመይ መስሉ ሕራይ ሕብሮም ንገረኒ። ራሻ ርእይዎ ተሰኪሞም ውፅኡ ኣለዉ። ኣብ ሙሉእ ዕድመይ ሰኺረ ኣይፈልጥን እናበልኩኻ ስኒ። እሞ ድቃስ ይወሲድካ ዝኸውን? ደቂስካ ኢኻ? ዋ፣ ኣነ ደቀስኩን ደቂሰ ኣይፈልጥን እየ። ብሓቂ? ብልቢ። ወላ መደቀሲ ኸይና ተትገብረለይ ከማን ምስታ ጎኒ ሰትያ ዘለኹ መስተ ኣይምደቀስኩን ነይረ። እወ። እንድሕን እዚኣ ክንፍትና ኢና ሓደ መዓልቲ። ሓያል ዋርድያ እየ ንክብለካ ኢለ እየ። ኩነታት ትምህርቲ ከመይ ኢኻ? ኩነታት ትምህርቲ እኮ ከምቲ ኩሉ ሰብ ደረጃታት ዝበፅሖ በፂሐ ክብል ኣይክእልን እየ። ዓቕሚ ነብሰይ ግን ስጋብ ሻምናይ ክፍሊ በፂሐ ኣለኹ። ብድሕሪስ ኣይቀፀልኩዎን። ስለ ዝሰሓቕኩኻ ልዕለኻ ዝተማሃርኩ ከይመስለካ። ብሓንቲ ዓመት እየ ዝቕድመካ። 12 ማይናስ 4 እየ ብሓፂሩ። በቃ ፅቡቕ። 12 ማይናስ 4 ኣለኹልካ በዚ። ሕጂ ዝቕፅለሉ መንገዲ ተተገይሩ ክንቅፅል ኣለና ትምህርቲ። ዋ፣ ትምህርቲ ዳበይ እሞ ክርከብ፣ ኣሪግና ኢና ትርእየና ዘለኻ ሕጂ። እቲ ሓንጎልና ክቕበሎ ድዩ? ዋ፣ ቅበሎ፣ ኣነ ቅበሎ እየ። ኣነ መቸም ክውድእ መደብ ኣለኒ ናትካ ደሓን። ቆልዑ ድሕና ኣብዚሕኻ ማለት እየ። ቆልዑ ክንደይ ዲኻ ወሊድካ? ኣነ ኣርባዕተ ቆልዑ እየ ወሊደ። ከምዚ ናተይ ከማን ንዓኻ ግበረልካ ጂጂ ሓወይ። ኣቤት። ኣብ መርዓኻ የርእየኒ። ንስኻ ትምህርትኻ ግለጸልካ በለኒ። ኣነ ኸዓ መርዓኻ የርእየኒ ክብለካ። በቃ ጽቡቕ። ኩሉ ወዲእኻዮ። እወ፣ ኣሜን ምባል። ኣረ መርቐና ካብ ንስኻ ትምህርትኻ ግለጸልካ በለኒ። ትምህርተይ ሕጂ ጅምር ሕጂ። ወይ ኢለካ ኣቢኻ እንዲኻ እሞ። ንክገልጸልካ እኮ እየ ጀሚር ኢለካ። ሓራይ መርቐኒ በል። ትምህርትኻ ግለጸልካ በል። ኣሜን። ንስኻ ኸዓ መርዓኻ የርእየኒ። ኣሜን። ባዕልኻ ናይ ውላድ ትሓትት፣ እ? ደየድልየካ? ተዋረድ ኢልካ። ኖ፣ ኖ፣ ሕጂ ኣነ ክሓተካ ከለኹ ዋላ እዞም ተዓዘብቲ ክበርሃልኩም ዘለዎ ሕቶ ሓቲተ ስለ ዝኽእል ዘይኮንኩስ እስኪ ፈትኖ ኢሎምኒ። ዋ፣ እፍትን ኣለኹ። እንድሕር ጽቡቕ ደየምጽኤ ኸዓ ዋላ ሓደ ሓቡርኒ ከቋርጦ ክእል እየ ዋላ ሕጂ። ብቐጥታ እዩ ዘሎ እዚ መደብ እዚ። ራሻ፣ ምስላ ከመይ ኢኻ? ምስላ እኮ ካብ ኣቦሓጎታትና ኣትሒዝካ ስጋብቶም ሕጂ ዘለዉ ምሁራት ናይ ከምኡ ሰርች ዝገብሩ እየ ክገድፎ ዝኽእል። ብዙሕ ኣይኮንኩን፣ ኣይፈልጥን እየ። ተፈተንካ ኸ እንታይ ጸገም ኣለዎ? እንታይ ከይብለና ብቋንቋና ተኾይኑ እንዳሃባ። ጽቡቕ። ተሓቢኤን ይጠንስኦ። ተደቢረን ሓርስኦ። ኖ። ክቡራት ተዓዘብቲ ትሰምዑ ኣለኹም። ተደቢረን ሓፍስኦ። ተሓቢኤን ጠንስኦ። ተደቢረን ሓፍስኦ። ተደቢረን ሓፍስኦ ከዓ ጀሚሩ። ነየን ክሓፍስኦ? ነቲ ዝጠነስኦ? ነቲ ዝጠነስኦ። እንታይ ደሞ እስከ ከምዚ ናይ ሓፈሻ እዚኣ ሕቶ እስከ ድገመለይ። ሕብእዋ ክንብሎ። ሕቶ እስከ ድገመለይ። ተሓቢኤን ጠንስኦ፣ ሰብ ኣኪበን ሓርስኦ። እያ እታ መልሲ። ኣብቲ ዕልል ክበሃለለን ከሎ። ኖ፣ ሰብ ተኣኪበን። እወ። ሰብ ኣኪበን። ምስ ሓረሰት፣ ክትጠንስ ከላ ኣይትሪኣን ኢኻ፣ ኣይትሪኣን ተሓቢኣ ኢኻ። ትጠንሶ። ምስ ሓረሰት ግን ዕልል ይበሃል፣ ማርያም ኖ፣ ኖ። ቋዕፀትኪ። ሰብ ኣኪበን ሓርሶ ከዓስ ሓኪም ኣላ፣ ምስ ኣለዋ ካልኦት ጠናታት፣ ኣዴታት ካልኦት ኣለዋ ኣብቲ ደገ ዝሓርሳ ጽበያ። ኣዴታት፣ እወ። ሰብኣይ ኣሎ ገለ። እወ፣ ስለዚ እሱ እዩ ተሓቢኤን ሓቂ። ጠንስኦ፣ ሰብ ኣኪበን ሓርሶ እያ ራሻ። ሰብ ኣኪበን ሓርሶ። እወ። መን ምዃንካ ክፈልጠካ? ክንደይ ብክንደይ ኣለና? 1-0። እዋ፣ 1-1 ሓሳብ። መን ምዃንካ ክፈልጠካ? ምስ መን ከም ትኸይድ ንገረኒ። እዚኣስ ግደፋ፣ ኖርማል እያ። ብጣዕሚ ኢኻ ትፈልጣ። ኣኽብደለይ ገለ ሕቶ ዋ። ከኣ ኣለዉ፣ መን ምዃንካ ሕቶ ኣኽብደለይ። ክፈልጠካ፣ መን ምዃንካ ክፈልጠካ፣ ገጽካ ርእየኒ ዝብሉ ከኣ ኣለዉ። ከመይ እዚኣ? መን ምዃንካ ክፈልጠካስ? ገጽካ ርእየኒ። ልብኻ ከፊትካ ኣርእየኒ። ኖ፣ ኖ፣ መን ምዃንካ ክፈልጠካ፣ ገጽካ ርእየኒ። ካብ ገጽካ ስኒ መን ምዃንካ ክፈልጠካስ? ብልቡ እሞ ከመይ ጌርካ ትፈልጦ ኢኻ? ዋ፣ ከምኡ ደይኮነን ዝበሃል እሞ። እዛ ልቡስ ጭክን፣ እዛ ልቡስ ክትርህርህ ደይኮነን ዝበሃል፣ ሓቀይ? መን ምዃንካ ክፈልጠካስ ገጽካ ዳርእየካ ኣለኹ እንዶ። ውሽጥኻ ግን ኣይፈልጠካን፣ ሓቀይ? ሕጂ፣ ልብኻ ከፊትካ ኣርእየኒ ተትኸውን ከ ይብለካ ኣለኹ። ጽብቕቲ እያ። ዋላ ንስኻ እውን እንታይ ትብለኒ ማለት እዩ ሽዑ? ልብስ ደም እያ ጭንጉዕ እምበር፣ ምስጢራስ ኣይረአን፣ ጽሑፍ የብላን ከኣ ክትብለኒ ከኣ ትኽእል ኢኻ። ሕጂ እታ ምስላስ ከመይ እያ? ቅንዕቲ ኣለዋ ድዩ የብላን? እወ። ኣለዋ ድዩ የብላን? ሓተካ ኣለኹ ንዓኻ። ተምጺኻያ ዘለኻ ሕቶ። እናሓተትኩ እባ ኣይትሕተተኒ። እሞ ጽብቕቲ ድያ እታ ሕቶ ስኒ ከመይ እያ እብለካ ኣለኹ። መን ምዃንካ ክፈልጠካ ሕጂ ክስታይ ንግበር። ምስ መን ከም ትኸይድ ንገረኒ። እወ። እወ፣ እሰይ። መን ምዃንካ ክፈልጠካ ገጽካ ርእየኒ ዝብሉ ግን ጌጋ እያ። ጌጋ። ጌጋ። ኣቦታትና ኣይበሃልን። ዘጽንሑልና መን ምዃንካ ክፈልጠካ ምስ መን ከም ትኸይድ ንገረኒ። ዘመናዊ ምስላ ኢሎም ግን ከምኣ ኢሎም ዝዛረቡ ርእየ ኣለኹ ኣነ። ኣነ ብናይ ኣቦታትና፣ ብናይ ኣቦሓጎታትና እየ ዝኸይድ። ጽቡቕ። ተዘይትንውንወኒ? መን ምነውነዋ? እዋ። ሓግዝዎ በጃኹም ትርእዩ ዘለኹም። ተዘይትንውንወኒ? መን ምነውነዋ? ኣይመሃረንኩዋን፣ ኣይምነውነውኳን እንታይ ማለት እዩ? ተዘይትንውንወኒ እንታይ ማለት? ምስላ። ምንውናው እሞ እንታይ ማለት እዩ? ምስላ። ምንውናውስ ከምዚ ምንጋር ማለት ድዩ? ምትንካፍ ከምዚ። ንኣብነት ገረብ ከምዚ ከምዚ ክብል ከሎ ምንውናው ይበሃል። ተዘይትንውንወንስ ናብ ብዙሕ ነገር ኢኻ ትትርጉሞ ማለት እየ ንክብለካ ኢለ። ክቡራት ተዓዘብቲ ጠፊእዎ እዩ ዘሎ። ንውንወንስ። ተዘይትንውንወኒ መን መጽደፈኒ እያ ትበሃል እታ ምስላ። ናይ ኣቦታትና ኣቦሓጎታትና ብጣዕሚ ባህ ዝብለኒ ክፈልጥ እንዳበልካ ግን ወላ ሓደ ዳርጋ ኣይመለስካዮን። ክልተ እኮ መሊሰ። እወ፣ ክልተ ዳኣ ረኺብካ። ሓቀይ? ክልተ መሊስካ ኣለኻ። ሕራይ ራሻ ኣብ ህይወት ዕዋላ እዩ፣ ረባሺ እዩ ኢሎም ዝዛረቡ ሰባት ኣለዉ። ሓቅነት ኣለዎ ድዩ የብሉን እዚ? ኣብ ንእስነቱ ማለት ድዩ? ማቴስ ቅድሚ ብዙሕ ነገር ምፍላጠይ፣ ስነ ጥበባዊ ቅድሚ ምዃነይ፣ ኣብቲ ገዛውትኻ ምናልባት ንእሽተይ ኮለኻ ከይከውን። ከምኡ ደኣ ኣብ ንእስነትካ። ነይረ፣ ውዑይ ነይረ። ከምቲ ኩሉ ገዛውቲ ሓንሳብ ተዓብየ ምስ ገዛውትኻ ገለ ውዑይ ነይረ። እወ፣ ኣይሓበልካን እየ፣ ውዑይ ነይረ። ተባእሳይ ግን ኣይኮንኩን። ካብቶም ባእሲ ዝፀልኡ ሰብ ኣይፈቱን እየ ኣነ ባእሲ። ዋላ ሕጂ ትባእስን ኢኻ? ዋ፣ እንታይ ክገብረለይ ሕጂ ደኣ? ትቕድም እኳ ተባእስኩ፣ ሕጂ ደኣ እንታይ ክገብረለይ? ማለት ሲ ክበኣስ ኢልካ ኣይኮንካን ትበኣስ። እዋ፣ ዘባእስ ነገር ኣጋጥመካ። ብንእሽትኡ ግን ወይ ትዕዋላ እንዳደረፍካ ድዩ ኣብ ናይ ድዩ ገለ ገለ ሰባት ሰኺሮም ዶ ይከውን ቃላት ክዛረቡኻ ክእሉ እዮም። ከምኡስ ከጋጥም ይኽእል እዩ። ሓደ ክልተ ዳወ ከምኡ ኣብዚ ሕጂ ግዜ ዋላ ከጋጥም ይኽእል እዩ። እዋ። እቲ ንሰርሐሉ ዝነበርና ናይት ዋላ ፒያኖ ባር ገለ ገለ ማለት ጥሕኒ ኮንካ ንሰቲ ዘለኻ። መስተ እዮም ዝሰትዩ ዘለዉ። መስተ እስኻ እውን ክትሰቲ ትኽእል ኢኻ። ገለ ብደርፊ ገለ ክስታይ ሓደን ክልተን ክትበሃል ትኽእል ገለ። እዚ ኖርማል ነገር እዩ። ከም ባእሲ ኣይርእን እየ እዚ። እዋ። ኣነ ግን ከም ጨካን ተባእሲ ኣይኮንኩን። ኣይፈቱን እየ ባእሲ። ካብ ቀደመይ ፍቕሪ እየ ዝደሊ ኣነ ምስ ሰብ ገለ ገለ። ግን ብንእሽትኡ ብዙሕ ነገር ርኢ እንተ ኢሎምኻ ግን እወ ልክዕ። ካብ ብንእሽተይ ስድራይ ስለ ብፅፉፍ ምሻሎ ፋን ገይሮም ስለ ደዕበይኒ፣ ከም ናፅነት ስለ ደዕበይኒ እቶም ክቡራት ስድራይ እወ። ብዙሕ ነገር ፈሊጠ እየ ንእስነተይ። ኣብዚ ሕጂ ሰዓት ካ ዘፍ ኢለ ተመስገን ኣምላኽ። ፅቡቕ፣ እንቋዕ ዘፍ በልካ እምበር እወ። ከም ዝርእየካ ዘለኹ ንምንታይ ሓቲትካኒ ኢልካ እውን ክትባእሰኒ ትኽእል መሃልኻ። ኣይባእሰካን፣ ኣይባእሰካን። ባእሲ ፅቡቕ ኣይኮነን። እ? ራሻ ሓንሻሺ እዩ። ገንዘብ ከጥፍእ መዓት ይብሉኻ። እዚ ኸ? ኣበይ ገንዘብ ምስ ረኸበ ኢልካ ዶ ትሓቶም ከስኻ? እወ። ኣነ ግረም ጥራይ፣ ከም ዘረባ ጥራይ ዝሰምዖ። ኦ ማቴስ፣ ተን ትሕንሽሸን ስኒ፣ ኩሉ ነገር ምስ ወዳእካ ናይ ገዛኻ ዕዮ ምስ ኣበልካ ተን ታሪፍ ኣለዋ ከም መቑንን ትወዘን ካብ ገዛኻ ተውፀን ኦ። ንዐን ከም ምሕንሻሽ ድሕን ትወዝወን ኮይኖም ደሓን ዋላ ሓንቲ። ውሑዳት እየን። ክትሓዛስ ኣይክእላን እየን። ናይ ታክሲ እንድየ እንታይ ናይ ታክሲ እንድየ? ኦ። ናይ ታክሲ ተኮይነን ስኒ ኣነ ብዙሕ ነገር ዕዮታት ኣለኒ ብገዛይ። ንዑ ሸፊነ ድሕን ወፅእ ኣለኹ ኮይነ ስኒ ከም ምሕንሻሽ ኣይውሰድን እዩ ንሱ ማለት እየ። ምሳኻ ጅጂ ሓወይ ክዓልል ይኽእል። ነዛ ናይ ማይ ሰዓ ድሕን 10 ቅርሺ ድያ 5 ቅርሺ ድሕን ዝኸፍለልካ ኣለኹ ኮይነ ስኒ ምስ ምሕንሻሽ ኣይትቆፀርን እያ። ኦ። ምስ ፍቕሪ ምልግጋስ እያ ትውሰድ። ተዲኻኒ ኣነ ሓንሻሻ ኣይኮንኩን። ነተን ዝረኸብኩን ገንዘብ ከማን ኣብ መዓላ ከውዕለን እየ ዝደሊ። ፅቡቕ። ክቡራት ተዓዘብቲ፣ እዚ ዘይናቱ ትብዎ ዘለኹም ራሻ ሓንሻሺ እንዳበልኩም ሽሙ ተኽፍዎ ዘለኹም እወ። በዚ ኣጋጣሚ ትከታተልዎ ክትህልዉ ተስፋ ገብር። እንደገና ሓንሻሺ ኮንኩ ንብል ኣሎ። ከምኡ ኮይኑ ይስማዓኒ እውን። እተን ገንዘብ ውሑዳት እየን እዩ ዝብል ዘሎ። እ? ውሑዳት እየን እተን ገንዘብ ዳ ማቴስ እኒ ካብ ኢድና ናብ ኣፍና እየን። እወ። ስነ ጥበባዊ ስኒ ካብ ህዝቢ እዩ ሞራሉ፣ እቲ ገንዘቡ፣ መግቡ፣ ኩሉ እንትኑ፣ ወላ ዕድመ እዩ ዘናውሕ ዘሎ ከማን ኢኻ እቲ ስነ ጥበባዊ ናይ ኤርትራ። እወ። ወላ ግደፎ መውፀኒ ንዓይ ብምሉእ እቲ ስነ ጥበባዊ ናይ ኤርትራ እቲ ስጋብ ሕጂ ከይተሓለለ ዝሰርሕ ዘሎ ብናይ ህዝቢ ሞራል እዩ ዝኸይድ። ገንዘብ ረሳሕ ምዃኑ እየ ዝፈልጥ ኣነ። ወላ ሓንቲ ገንዘብ ኣብ ህይወትካ ኢንፋክት ክሕክመካ ይኽእል፣ ከጥዕየካ ይኽእል፣ ወይ ብዘይ ገንዘብ ኣብ ዓለም ክትነብር ኣይትኽእልን ኢኻ። ግን ሞራል ናይ ህዝቢ ጥዕና ኣለካ ኮይኑ ልዕሊ ገንዘብ የለን። ሓቂ። እወ፣ እታ ሓቂ እሳ እያ ማለት እየ። ፃዕዳ ዘረባ። ትውስኸላ ትደሊ ኢኻ ነዚኣ? እኽልቲ። ወዲኻ። ራሻ፣ ብሕጂ ካባኻ እንታይ ክንፅበ ኢና? እውይ፣ ጅጂ ሓወይ፣ እቲ ናትካ ዕድመ ከማን እንደ በጻሕኽዎ። ግደፎ ሞቶም ናይ ኣቦ ሓጎታትና፣ ናይ ኣቦታትና ገለ። እቲ ስኻ ዝበጻሕኻዮ ከማን ኣይበጻሕኽዎን ዘለኹ ነረካ። ኣንዳበይ በጺሐ? ኖ፣ ኖ፣ ሕጂ ቁም ነገር እሞ ንዛረብ። ንዓይ ስኻ ምዕባይ ምዕባይ ሓወይ ኢኻ። ምዕባይ ምዕባይካ። ምዕባይ ምዕባይ ኢኻ። ክቡራት ተዓዘብቲ፣ ኮነ ኢሉ ንዓይ ንምእራግ ዝገብሮ ዘሎ እዩ። ምዕባዩ ክኸውን ይኽእል እየ። ምዕባይ ምዕባዩ ግን ደሓን ክንደየናይ? ኣይትኹን፣ ኣይትኹን ከኣ፣ ግን ኣነ ካብ ዝፈልጠካ ነዊሕ ዓመት ኣብ ስነ ጥበብ ዝገበርካ ሓደ ክቡር ኣርቲስት ኢኻ ንዓይ። መጀመርያ እቲ ስኻ ዝበጻሕካዮ ክበጽሕ እሞ ሽዑ ብድሕሪኡ ክዛረብ። ሕጂ እዚኣ ንዓይ ኣይትምልከተንን እያ። እወ። ገና ስራሕ ዝጽበየኒ ሕጂ ዘሎ ንዓይ ኮይኑ ከኣ ይስምዓኒ ንዓይ። ትድንጽወኒ እኮ እያ ዘላ። እቲ ስኻ ዝበጻሕካዮ ክትብል ከለኻሲ ኣበይ በጺሐ ዘለኹ እየ ዝብል ዘለኹ ኣነ። ኣብ ዝበጻሕክዎ ብለይን ብወገነይ ማለት ሲ ሒዘካ ከይልክመካ ኢለ ኣነ። ደሓን። ብዓብዩ እኮ እቲ ስነ ጥበብ ኣብ ብዙሕ ነገር ንኽፈል። ኣነ ኣብ ገዛይ ኮፍ ኢለ ከለኹ ዋላ ገለ ነገር ምሽ ኣሎ፣ ከምዚ ከባቢድኒ ከሎ እስኻ መጺኻ ብስክሪን ከተስሕቐኒ ከለኻ ልዕሊኡ እኮ ምብጻሕ የለን። ንሓደ ሰብ ፋን ትገብሮ ኣለኻ። ዕድሚኡ ተወስኾ ኣለኻ። ሕጂ እቲ ኮሜድያን ሓያል ክንደይ ምዃኑ እስኻ ትፈልጦ ኢኻ ባዕልኻ። ናብራ ኮሜድያን ስኒ ካባይ የድሕንካ እወ፣ ንሓደ ሰብ ንኸተስሕቕ፣ ንሓደ ሰብ ንኸተብል፣ ትዓይዎ ስራሓት፣ ኣዋርሕ ኢልዎ ዘልኩም ንኽትጽሕፍዎ ገለ ብዙሕ ነገር ደሓን ሰርች ትገብሩ ቦታታት እናኸድኩም ገለ ገለ ኣበይ ኣሎ መስሓቕ እናበልኩም ገለ ተዲካ እዚ ናትኩም ዕዮታት እቲ ዝኸበደ ዕዮ እዩ። ኣብ ዓለም ንሰብ ከተስሕቕ እዩ ከቢድ። ንሰብ ከተሕዝኖ እቲ ዝቐለለ እዩ። ካልእ ትረፍ ትጸርፎ ዶ? ጸርፎ ጽረፈኒ ክሓርቕ ሕጂ። እንታይ ጸገም ኣለዎ? ከተስሕቐኒ ግን ከቢድ እዩ ንዓይ። ደሓን ግበረለይ። እሞ ሕጂ ኣብ ባህላይ ስኒ፣ ንስኻ ይኹን እቶም ካልኦት ኮሜድያውያን ገለገለ ትሰርሕዎ ዘለኹም ስራሓት ናይ ብሓቂ ፅቡቕ ስለ ዝኾነ፣ ከቢድ ከዓ ስለ ዝኾነ፣ ተፃዕርኹም ስኒ ይረኣየካ እዩ። ናተይ እውን ኣብ ፈኺሱ ኣይኮንኩን ነቲ ናተይ ስራሕ። በቲ ዕድመ እውን መፂኻ እውን ዋላ ብቑሩብ ዋላ ድሓን ምርሐኒ። ናይ ብልቢ እየ ዝዛረበካ ዘሎ ጅጂ ሓወይ። እቲ ዕድመ ዋላ እንተነውሐ ዋላ እንተሓፀረ ቅድመይ ግን ፀሓይ ከም ዝረኣኻያ ቅድመይ ስነ ጥበብ ከም ትፈልጦ እየ ዝፈልጥ ኣነ። ስለዚ ኣብቲ ናትካ ደረጃ ወይ ከዓ ኣብቲ ናትካ ዕድመ ዘለዉ ስነ ጥበባውያን ኣሕዋተይ እሞ ይብፃሕ ብድሕሪኡ ሽዑ ነዛ ተዛሪብካ ዘለኻ ሕቶ ናይ መጻኢ ህይወተይ፣ ናይ መጻኢ ስነ ጥበበይ ከምዚ ክብል እየ፣ ከምዚ ክብል እየ ክብለካ። ሕጂ ግን ከምቶም ዝጽዕሩ ዘለዉ፣ ኣብ ታሕቲ ባይታ ዘለዉ፣ ዝምዕብሉ ዘለዉ ደረፍቲ ስለ ዝኾንኩ፣ ከምዚ ክብለካ ኣይክእልን እየ ኣነ። ኣምላኽ ሓግዝ ደሓን። ኣሜን፣ ኣሜን። ንኹላትና ጅጂ ሓወይ። ኣምላኽ ሓግዝ ዝብሎ ብለይና ኣነ። ሕራይ ራሻ ሓወይ፣ ካልእ ደይሓተትኩኻ ብዛዕባ ፍቕሪ። ራሻ ዘዝረኣያ እዩ ዘፍቅር። ሓሶት እያ ትኸውን። ኣነ ኣመንኩን፣ ግን ከም ሕቶ ሕተቶ ስለ ዝበሉኒ እየ። ዋ፣ ማሕጺርካ እኮ ዝሓቶ፣ ቀጽላ ኣባ ምቁርባን ወሓበላ። ዘዝረኣያ እዩ ዘፍቅር እንድሕር ኢለ ደኣ ንክስቶ ሒዝዋ ኣብ ባር ክስታይ ይኸይድ፣ ንክስቶ ሒዝዋ ኣብ ከምዚ ሪስቶራንት ኣቢልዋ ክብል ኣይክእልን እየ። ሕጂ ሓቅነት ኣለዎ ድዩ ይብሉን? እወ፣ ጅጂ ሓወይ፣ ሕጂ እቲ ስፍሕ ኢሉ ኣይኮነን ደኣ እዚ ቃለ መሕትት ደኣ መተዲእካ ንኻልእ መዓልቲ ክኾነና ከኣ እምበር፣ ኣብ ፍቕራዊ ህይወት ሰብ ምሻሉ ቅድሚ ንስኻ ሓዳር ምግባርካ ድዩ ወላ ኣነ ኩሉ ሰብ ስኒ ትጥምት ኢኻ ንዓኻ ትመስል ገለ ገለ ተዲእካ ከምኡ ጠማታይ ነይረ ክኸውን ይኽእል። ሓዳር ምስ ገበርኩ ግን፣ ብፍላይ ኣብዚ ሕጂ ሰዓት ምስ ሄለን፣ ምስ ክብርቲ በዓልቲ ቤተይ ሄለን ተስፋይ ኣብ ዘለኹሉ ሰላም ዝኾነ ህይወት፣ ርጉእ ዝኾነ ናብራ፣ ጓል ኣይጥምት፣ ገለ ኩሉስ ኣብ ጽቡቕ ኩነታት እየ ዘለኹ ምሻሎ። እምበር ፈጢርላ ሕጂ ሄለን። ኣይጥምትን እየ ዝብለካ ሰብ ብፁዕ እዩ ጥራይ እዩ። ተዲኻ ንበሃላይ ትጋገ ትኽእል ኢኻ ከም ሰብ፣ ከም ፍጡር ትጋገ ኢኻ። ደይጋገ ሰብ የለን። ሕጂ ኣነ ከም ኢሳያስ እየ ዝዛረብ ዘለኹ ግን ከም ራሻ ማለት ተዲካ ኣሎ። ንኻልእ እቲ፣ ንኻልእ ካልእ መልከቶ። ኣነ ግን ከም ሓደ ሓጢኣተኛ ምዃነይ፣ ከም ሓደ ፍጡር ምዃነይ ግን ክጥምት ይኽእል፣ ክጥምት ይኽእል። እቶም ዝበሉኻ እውን ኣጋኒኖሞ ከዓ ክኾኑ ይኽእሉ እዮም ከዓ ተዲካ። ከምዚ ብጣዕሚ ገለ ዋ 360 ሙሉ መዓልትስ ከምዚ ክብል ክውዕል ማለት እዩ ናብ ጓል፣ ነዚ መፀት ጓል ስራሕ የብለይን ድዩ? ስለዚ ሓሶት እዩ። ውፁእ ሓሶት እዩ። ንምንታይ እዩ? እቶም ከምኣ ዝብለኻ ዘለዉ ደሓን ግጥሞም እንደ ተዲካ እሶም እዮም ልዕለይ ጠመቲ። እሶም እዮም ልዕለይ ክኾኑ ዘለዎም ክነረካ። ተተሓቶም ነርካ ከምዚኣ ጌርካ እኮ ኣይመለሱልካ፣ መሓፈሩ ነይሮም። እሶም እዮም ቀዳሞት ከማ። እገርም። ስለዚ ንምንታይ እዮም ግን ሰባት ንሰብ ከኽፍኡ ድውዕሉ? ንኣብነት ኣነስ ከምዚኣ ምሳኻ ውዒለ ኢለስ ራሻ ፈልጦ እንድየ፣ ከምዚ እንድዩ፣ እዚ እንድዩ፣ ገለ እንድዩ ይብሉ ዝበዝሕ ሰብ። ካብ ምንታይ ይኸውን? ወይ ደቂ ሰባት ድኹማት ስለ ዝኾንና ዲና? እንታይ እዩ? ደቂ ሰባት እኮ ድኹማት ኮይንና ኣይኮናን። ከምዚ ብሚእታዊት ግን 99 ሚእታዊት ዶ ክንብሎ? ሓደ ኣይሰኣንን ይኸውን ካባይ ጀሚርካ። እምበር ብፍላይ ኣብ ኤርትራ ስኒ ኩሉ ናይ ስራሕ ሰብ እዩ ክነግረካ። ኣብ ስራሕ ተጸሚዱ ዝውዕል፣ ነዛ ቡን ንኽሰቲ ከማን ስኒ ሰከንድ ድዕርፍ ህዝቢ እዩ ዘለና። ብልቢ ጻራም ህዝቢ ገለ ኣብ ከምኡታት የለን ህዝብና። ኩሉ ማለት እዩ፣ ካብቲ ዝዓበየ ስጋብቲ ዝነኣሰ ማለት እዩ። ሓደ ክልተ ግን ካባይ ጀሚርካ ኣይሰኣንን ንኸውን። ሕጂ ሓደ ክልተ ኢኻ ንኹላ ኻ ድብልላ። ብፍላይ ስነ ጥበባውያን ንሕና እኮ ኣበይ በጺሕና ደኣ እምበር፣ እቶም ህቡባት ዝበሃሉ ስኒ እንታይ ይበሃሉ ነይሮም፣ እንታይ ይጽወየሎም ነይሩ፣ ገለ ገለስ ከምኡ እንዳሰማዕና ኢና ዓቢና ተዲካ። ግን ምስ ረኸብካዮም ግንስ እቲ ሰብ ዝብሎ ዝነበረን እቲ ንሳቶምስ በበይኑ በቃ። ሕጂ ንዓኻ ፈጠካ ከለኹ ስኒ ከም ሓደ በጥራም በቃ ወላ ሓደ ሰብ ሰላም ኢልዎስ በቃ ከምዚ ምሽ ኣሎ በዛ ጫፍ ኢድካስ ሰላም ትብል ኮይኑ ይስምዐኒ ነይሩ ንዓይ። ምስ ረኣኹኻ ግን ዋላ ንነብሰይ ከማን ሳና ኢስያ ኣንታ ከምዚ ከሰብ ኣሎ ድዩ ትብል ተዲካ ኣሎ። ኢንፋክት ነዊሕ ዓመት ኢና ጌርና ከም እንዳለ ኣብቲ ተናልናሉ ግዜ ግን ተዲኻኒ ብዙሕ ካባኻ ዝተምሃርኮ ብዙሕ ጽቡቕ ነገራት ኣሎ። ሕጂ ጅጂ ከምዚ እዩ፣ ጅጂ ከምዚ እዩ ገለ ክብሉ ከለዉ ኣብ ጣውላ ኣይኣምኖምን እየ። ንምንታይ ክርእየካ ክእል ኣለኒ። ናይ ከምኡ ባህሪ ከ ኣለና ኣነ። ከንብብ ኣለኒ ንሰብ መጀመርያ። ክስቶ ከምዚ እዩ ድሕን ኢሎምኒ፣ ዋ፣ ኣንታ እዚ ወዲ ዛረባ ዘሎ ናይ መስተ ዶ ገይርዋ ክኸውን? ወይ ከዓ እዛ ሻሂ ዶ ቁሩብ ነጊሓቶ ክትከውን ትኽእል፣ ሽኮር በዚሓታ፣ ገለ መለታት። ማቴስ ኣብ እንተታት ክትኣቱ ክትክእል ኣለካ። እዛ ፀሓይ ዶ ሃሪማቶ ትኸውን ስቕ ኢሉ ዝዛረብ ዘሎ ገለ ፅባሕ ንጎ ከደግማ ዶ? ሽዑ ነቲ ሰብ ምስ ረኸብክዎ ግን ሽዑ እቲ ሰብ ዝበለኒ ሓቂ ድዩ ሓሶት፣ ምስ ሰብ ምስ ተረኸብካ እዩ ኩሉ ነገር ክሳይ ክትገብር ትኽእል። ስለዚ እቲ ናይ ኩሉ ነገር ከተምፅኦ ዝፀናሕካ ሕቶታት ገለገለ ሰብ ኮይኑ ድላይ ድየ ይዛረብ የለን። ንስኻ ግን መን ኢኻ? እቲ ቀራቢኻ እዩ ዝፈልጠካ። ጅጂ ስኒ ሓታታይን ተሓታታይን ስለ ዘለና እምበር ኣብ ኖርማል ጣውላ ተንተኾን ነርናስ ንራሻ ግለፆ ተዝብልካስ ከመይ መገለፅካኒ ዝፈልጠካ እየ። ብልክዕ ማለት እዩ፣ በቲ ልክዕ ግን በቲ ንፋለጦ። ኣነ ኸዓ ንጅጂ ካሜራ ኣውፂና ነዚኣ ከመይ ንዘራረብ ገለገለ ስክብታ ስለ ዘለና ኣብዛ ካሜራ ኢና እምበር ብጣዕሚ ሕጂ ኣነ ወላ ካብ ካሜራ ወፂኻ እውን ከም ድየላ ዋላ ማሕሰባ እዚኣ ጅጂ ኣነ ክገልፀካ ከለኹ ንዓኻ ካባኻ ብዙሕ ነገር ከም ዝተምሃርኩ እየ ዝፈልጥ። ካብ ዓበይቲ ኣሕዋተይ ምዕባይካ ኩሉ ገለ ወላ እንዳንበብካ ክትመፅእ ከለኻ ብዙሕ ነገር ታሪክ ተዲካ። ኣብዚሕካለይ ራሻ ሓወይ። ስለዚ ነዚ ውሑድ ሰባት ነዞም ንእሽተይ ወላ ኣርባዕተ ድዮም ሓሙሽተ ሰባት ርኢና ሞራል ስኒ ለይምሃቦም ዶ? ሞራል ለይምሃቦም። ከምዘይናትካ ምርኣይ። ኣነ ይርእየምኒ ኣይርእየምኒ። ኣየ ሰብኣይ። ሕራይ ራሻ፣ ሕጂ ኣብ ህይወትካ ኢኻ ኣትወካ። ምስ ማለት ንሕና ሕጂ ኣሕዋት ኮይንና ኢና። ገዛኻ መጻካ፣ ገዛይ ትመጽእ። ሄለን በዓልቲ ቤትካ ጽቡቅ ጌራ ትቕበለና። ካብ ገዛ መጺና ንወስዳ ኣብ ስራሕ። ዓቕሚ ነብስና እዩ፣ ዓቕሚ ነብስና። ሕጂ ሓወይ፣ ንስኻ ናትካ ከብድ፣ ደሓን ኮሪፈካ፣ ሶሪ። ቀጽል ደሓን። ምስዛ ሓቲተ ደይከእሉ ከዓ ከይጠፍኣኒ። ደሓን፣ ንሱ ስለ ዝሰምዑኻ ኣለዉ። ክልቲኹም ስነ ጥበባውያን ኣብ ሓዳር ከመይ ኣለኹም? ማለት ናይ ደገ እንድሕር ርኢኻዮም ድበዝሑ፣ ፋትሑ፣ ገለመለ፣ በኣሱ፣ ህውከት፣ ከመይ ትረዳድኡ? ወይ ልምምድ ኣለኒ ገለ ተይላትካ ቆልዓ ተጽንሖ ዶ ምሳኻ? ኦኬ፣ ሕጂ ብሓፈሽኡ በዚ ናይ ምዕራብ ገለገለ ድሕን ንዛረብ፣ በቲ ናትካ ጫፍ ትዛረብ ከ ክመጽእ። ብምዕራብ ገለገለ ተመጺኻ በዚ ናይ ኤውሮጳ ድዩ ኣሜሪካ ድዩ ገለገለ ዘለዉ ዓበይቲ ኣርቲስት ንሳቶም ነቲ ሽሞም ንኽልዕል፣ ነቲ ሽሞም ከምዚ ብልጹግ ንክኸውን፣ በቃ ገለ ዓይነት ዘጌጸ ንክኸውን ነቲ ሽሞም ኣብ ዓመት ክፋትሑ ይኽእሉ። ብድሕሪ ሓንቲ ትመጽእ ገለምታት ገለ ብዝሒ ገንዘብ ድዩ ከምኡ ድገብሮም፣ እቲ ካልእ ዘይፈልጦ እምነት ከይህልዎም ንሳቶም ገለገለ። ኣብ ውሽጢ ዓድና ድሕን መጺኻ ግን ክቡር ባህሊ፣ ሕፉር ዝኾነ ሕብረተሰብ፣ ትሕትና ዘለዎ፣ ጠባይ ዘለዎ ህዝቢ እዩ ዘለና ክነረካ። ሕጂ ኣብ ከምዚ ህዝቢ ከምዚ ኢልካ ከቢብካ ኣብ ውሽጡ እቲ ስነ ጥበባዊ ድሕን ከቢቡ ማሚቑ ድሕን ይነብር ኣሎ። ወላ ንኸይፋታሕ ንኸይበኣስ ዝቕይደኒ ብዙሕ ነገር ኣሎ። ብዓብዩ ህዝቢ እዩ። ማለተይ እቲ ገልጠምጠም ደየላ ኣይኮነን። እዚ እኮ ደሓን ሓደ መዓልቲ ሰፊሕ ጌርካ ዝዕለሉ ክሳይ እንድዩ ክሕፅረልካ። ከምዚ ገልጠምጠም ኣብ ሓዳር ኣሎ። ግን ንስኻ እንታይ ትገብር? ከመይ ጌርካ ባዕልኻ ጸጋም ዝነበረ ናብ የማን ትልውጦ፣ ሕማቕ ዝነበረ ናብ ጽቡቕ ትልውጦ እምበር ገልጠምጠም ኣብ ነፍሲ ወከፍ ኣብ ዓለም ሙሉእ ከምኡ ኣሎ። ኩሉ ሰብ ግን ተጻዋዊሩ እዩ ዝኸይድ። ሕጂ ከም ስነ ጥበባውያን ሓቅኻ ኢኻ። በዚ ነይራ፣ በዚ ነይሩ እውን ክመጽእ ከላ እቲ መጀመርያ እሱ ሓሊፉ ሰላም ንነብር ኣለና። እቲ ሙሉእ መዓልቲ ኣብ ስራሕ ትውዕል ምስክነይቲ፣ በቃ እንድዒ፣ ናትኩም ስራሕ ብጣዕሚ ከቢድ ጅጂ ሓወይ። ማራ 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 ኣነ ኣይፈልጦን እየ ነይረ፣ ኣይፈልጦን እየ ነይረ። ከም ደርፊ ኣብ ስቱድዮ ከድካ ትደርፍ፣ ሓንቲ ኣውድዮ ትመልእ፣ ትሰኣላ፣ ወዲእካ ኣለኻ። ማዕ ሰላማ ኣብ ናይ ኣዲኻ ትደርፋ ፒያኖ ባርካ ነታ ደርፍኻ ኸዓ ከመይ ጌርካ ኣክተር ትገብራ፣ ከምኡ እየ ድሓስብ ኣነ። ናትኩም ግን ተጽንዕ፣ ትሬኒንግ ትገብር፣ መሊስካ ከምዚ ኣይሸምደድክዮን፣ ከምዚ ዶ ኣይሸምደድክያን፣ ትመለስ ንዓ ከምዚ ገለ መለ ገለ ገለ። ምስ ሄለን ምስ ተመርዓና ፈሊጠዮ። ስለዚ ኣነ እየ ንበዓልቲ ቤተይ ኣብዚ ሕጂ ሰዓት ክርዳእ ዘለኒ። ንሳ ሓንጎላ ደኺሙ እዩ ድመጽእ። ቡን የፍልሓለይ ክብላ ኣይክእልኒ። ጸብሒ ደይገበርክለይ ክብላ ኣይክእልኒ። ኢንፋክት ትገብሮ እያ ኩሉ። በቲ ጸጋማዊ ነገር እየ ዝነገረካ ዘለኹ። በቲ ጠንቂ ኣብ ባእሲ ጠንቂ ክመጽእ ድኽእል እየ ዝብለካ ዘለኹ። እሳ ናይ ሰለስተ ኣርባዕተ መዓልቲ ድሕን ሰሪሓ ፍሪጅ ትገብሮ ኮይና መግቢ ኣለኒ። ማየይ ሙሉእ እዩ። መደቀሰይ ተነጺፉ ድሕን ገለገለ እንታይ እሞ እንታይ ይጎድለኒ ካብ የለን ትኺድ። ብሕጽር ዝበለ ጽቡቕ ኢኹም ዘለኹም። ክትመጽእ ከላ ግን ንሳ ኣነ እየ ሪላክስ ክገብራ ዘለኒ። እዚኣ ድሕን ኣላ ፍትሕ የለ፣ ባእሲ የለ፣ ገለ የለ። ጽቡቕ። ተረዲኻ ንባህላይ? እወ። ዋላ ንዓይ ጽቡቕ ተትሕዘኒ ኣለኻ። ወዲኤልካ ዶ? እወ፣ ወዲእካ። ስለዚ ፍትሕ የለ፣ ገለ የለ። እሞ ኸዓ ሕብረተሰብና ኸዓ ኣሎ። ዓራቕ ዝኾነ ሕብረተሰብ ከ ኣለና። ናይ ብሓቂ። ካባኻ ጀሚሩ። ስለዚ ያዕ ምባል ከዓ ንስኹም ካይትሕመቑ። እንታይ ፀገም ኣሎ ጅጅ ሓወይ? ብጣዕሚ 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 እየ ተገሪመ ዘለኹ። ሕራይ ክቡራት ተዓዘብቲ፣ ከምዚ ትርእዩኒ ዘለኹም ንፉዕ ሓታቲ ከም ዘይኮንኩ ጽቡቕ ጌርኩም ፈሊጥኩም ኣለኹም። ኣቐዲመ ኣነ እውን ሓቢረኩም ነይረ እየ። ብዝኾነ እቲ ዕላል ክቕጽል እዩ፣ እቲ ሕመቕ ናተይ እውን ክቕጽል እዩ ማለት እዩ። ራሻ፣ ኣብ መወዳእታ ትብሎ ተለካ እስኪ እንታይ ኣሎ? ወይ ክብሎ ነይርኒ ትብሎ? ኣብ መወዳእታ ምሳይ እንዲኻ ዘለኻ፣ ንፉዕ ሓታታይ እንዲኻ ኣይኮንካን፣ መጀመርያ ኣነ እየ ዝዛረብ። ኦኬ። ንፉዕ ሓታታይ ወላ እንተ ደይ ኮንካ፣ ኣብ ደገን ኣብ ውሽጥን ዘሎ ወላ ንፉዕ ሓታታይ እሞ ኣይበልካ፣ ንፉዕ ኮሜዳዊ ኮንካ ምስ ምዃንካ ግን ኣነ መስክረልካ። ንፉዕ ሙዚቀኛ ምዃንካ ኣነ መስክረልካ። ነበርኩ። ጀጀ ሓወይ፣ በዚ ኣጋጣሚ እዚ ከዓ ስኒ እታ ሙዚቀኛስ ብዙሓት ሰባት ዘይፈልጥዋ ናትካ ስለ ዘለዉ፣ እዚ ኣጋጣሚ እዚ ከመሓላልፍ ከዓ ደሊ። ተሃናፅን ርእይቶ ዝበሃል ነገር ግን ንዓኻ ጥራይ ዘይኮነ፣ ወላ ንዓይ እውን ክፅሕፉለይ፣ ነቐፌታ፣ ራሻ ኣብ ከምዚ ፅቡቕ ኣለኻ፣ ኣብ ከምዚ ግን ሕማቕ ኣለኻ፣ ከምዚ ግበር፣ ከምዚ ግበር ክንበሃሃል ፅቡቕ ነገር እዩ። ንዓኻ ጥራይ ዘይኮነ ንዓይ እውን ክፅሕፉለይ ይደሊ። ኣብ ውሽጥን ኣብ ደገን ዝርከብ ኩሉ ኤርትራዊ ድማ ሰላምን ቅሳነትን ክፈጥረሉ፣ ከምዚ ተሓቋቒፍና ንኸዶ ዘለና፣ ሃገርና ኣብ ካልእ ደረጃ በፂሓ፣ ኣብ ውሽጢ ዘሎ፣ ኣብ ደገ ዘሎ፣ ኣብ ዓዱ ሓደ መዓልቲ ኮፍ ኢሉ፣ ባይታ ረኺቡ እንዳዓለለ እናተሰሓቕና፣ ኩሉ ነገር ዘመን ከምቲ ናይ ቀደም ተመሊሱ ከርእየና ንኣምላኽ ምሕፀኖ መጀመርያ። ንመን ኢልዎ? ንክብርቲ በዓልቲ ቤተይ ሄለን ተስፋይ፣ ስነ ጥበባዊት ማለት ሄለን ተስፋይ፣ ክብሪ ሃባ፣ ብጣዕሚ እየ ዝፈትዋ፣ ብጣዕሚ እየ ዘፍቅራ። ምሳና ዘሎ ውላድና ኦዝያን ኢሳያስ፣ ንኩሎም ደቂ ኣርባዕቲኦም ዝፈትዎም፣ ሜላብ ኢሳያስ፣ መክሰብ ኢሳያስ፣ ሪም ኢሳያስ፣ ነዚኦም ከዓ ኣምላኽ የዕብዩ ነቦኦም፣ ሓደ መዓልቲ እንጥሸው ተይሉስ መሓርካ ዝብል ስኒ ክገብረለይ ከዓ ደሊ። ብሓፈሽኡ ንዙልያ ሜዳ ደስ ዝብለኒ፣ ነዛ ሓፃር ኢንተርቪው ዝገበርናያ እናሰሓቕና ብምዕዳሞም ከዓ ንዙልያ ሜድያ ብጣዕሚ እየ ከመስግኖም ደሊ። ላይክ፣ ኮመንት፣ ሳብስክራይብ፣ ሸር ኣይፈለየና። ኩሉ ግዜ ዙላ ሜድያ ይኹን ምርጫኹም። የቐንየለይ። ባዕሉ ወዲእዎ፣ እቲ ኣነ ክብሎ ዝግብኣኒ ኢሉለይ። ምኽንያቱ ፈዚዘ ደቂሰ ካልእ እየ ድሓስብ ዘለኹ። ችርስ፣ ችርስ ብማይ፣ ችርስ፣ ችርስ። በዚኣ ወዳይ ሕጂ። የቐንየልና በሉ እስኪ፣ ኣብ ጸጽብቑ።